ሰላም ሰላም ክቡራት ተኸታተልትና፣ እንኳዕ ናብ ግዜ ቻናል ብሰላም መጻኹም እንዳበልኩ፣ ነዚኣ ቻናል ንምትብባዕ ሳብስክራይብ፣ ሼር፣ ላይክ ብምግባር ደገፍኩም ኣይፈለየና። ናብ ዝቕጽል መደብ ከስክረኩም። ከምቲ ኣብ ዜና ዝተኸታተልናዮ፣ ሓደ ኤርትራዊ ብኮሮና ዝተተሓዘ ሓውና ካብ ኖርወይ ተበጊሱ ብዕለት 21 መጋቢት ኣስመራ ኣትዩ። ምስኡ ዝነበሩ እውን በዚ ሕማም ተጠርጢሮም ተወሽቦም ከም ዘለዉ ይፍለጥ። ካብዚ ብምብጋስ ካብ ሚኒስትሪ ጥዕና ዝወፀ መምርሒ ቁፅሪ 3 ብዝብል ሚኒስትሪ ጥዕና ዘውፅኦ ሸውዓተ ዓንቀጽ ዝሓዘ ሓበሬታታት ኣሎ። ናብ ቀዳማይ ምስ ንኸይድ፣ መገሻታት ክቋረጽን ካብ ምንቅስቓስ ክቁጠቡን ዝብል ማለት እዩ። ከምኡ ማለት ካብ ኣውቶቡስ ይኹን ታክሲ ምጥቃም ከቋርጹ ኣድላይ እንተዘይኮይኑ ብዝብል ማለት እዩ። ናብቲያ ካልኣይቲ ምስ ንሰግር ድማ ካብ 10 ንላዕሊ ዘሳትፍ ትልሂት ይኹን ኣብ ሲኒማታት ካልኦትን ክቋረጽ ዝብል እዩ። እዚኣ ኮ ቁሩብ፣ 10 ሰባት ኣዝዩ ብዙሓት እዮም። ከምዚ ኣብ ካልእ ሃገራት ንሰምዖ ዘለና ካብ ክልተ ሰለስተ ንላዕሊ፣ ካብ ሰለስተ ንላዕሊ ክኸውን የብሉን እዩ ዝበሃል ዘሎ። እዚ 10 ብጣዕሚ ብዙሕ እዩ። ግን፣ ነዚ ሓበሬታ ሰሚዕና ንሕና ድማ ዝኾነ ፍሉይ ሓበሬታት ንክንሰደሎም ናብ ስድራና ይኹን፣ ኣድላይ ይብል ማለት እዩ። ናብ ሳልሰይቲ ክኸይድ ከለኹ ማሕበራዊ ኣጋጣሚታት ማለት እዩ፣ ከም መርዓ፣ ቀብሪ፣ ንግደት፣ ስምያ ወዘተ ካብ 10 ንላዕሊ እዩ ድብል። እዚ ኸማን ምዃን ኣይፍቀድን እዩ ድብል። 10 ሰብ ከማን ኣዝዩ ብዙሕ እዩ ኢና ንብል ዘለና፣ ከምቲ ኣትያ ካልኣይቲ ማለት እዩ። ከም ቀብሪ መርዓ እኮ ካብ 10 ንላዕሊ እዩ ኣብ ናይ ኤርትራ ኣብ ካልቸርና ብዙሕ ሰብ እዩ ድመጽእ። እንተዘይኮይኑ ነቲ መርዓ ክተናውሖ ኣለካ። ከም በዓል ንግደት ግን፣ በብ እንታይ ድበሃል እንዳገበርካ፣ በብ ዝተወሰነ ሰብ እንዳገበርካ ክተፋኑ ትኽእል ኢኻ፣ እቲ ኣገሽካ ማለት እዩ። ናብ ራብዒቲ ክንከይድ ከለና ንኹለን ሃይማኖታት ዝምልከት እዩ። ኣብ ገዞም ኮይኖም ጸሎት ንክገብሩን ክሰግዱን፣ ዝብል እዩ ወፂኡ ዘሎ ማለት እዩ። እዚኣ ከማን፣ ጽቡቕ እዩ፣ ግን ወላ ኣብ ቤተክርስትያን ኮይንካ ተረሓይካ ክትገብር ትኽእል ኢኻ። ብዓብዩ ግን ኣብ ገዛኻ ይምረጽ ማለት እዩ። እዚ ሓደገኛታት ምዃኑ ነዚ ሕማም ማለት እዩ። ናብ ሓምሸይቲ ክንከይድ ከለና ኣብ ደገ ንዝነብሩ ኤርትራውያን ናብ ሃገር ካብ ምምጻእ ክቁጠቡ ዝብል እዩ። እዚኣ ኣገዳሲት እያ፣ እዚኣ ሓምሸይቲ ነጥቢ። ኣብ ደገ ዝቕመጡ ኤርትራውያን ብልክዕ፣ ኣብ ሃገርና ይኹን ወላ ኣብ ኣፍሪቃ ሃገራት ብዙሕ ናይ ሕክምና፣ ማቴርያል ወላ ይኹን ገለ የለን። ስለዚ ኣብ ዘለናዮ ኣብ ኤውሮጳ ይኹን፣ ካብ ኣፍሪካ ብዝሓሸ ኣብ ኤውሮጳ ናይ ሕክምና ነገራት ክትረክብ ትኽእል ኢኻ። ብዙሕ ደይ ምንቅስቓስ ማለት እዩ። ዝኾነ መገሻ፣ ዝኾነ መደብ፣ ኣውፂኻ ክትከውን ትኽእል ኢኻ ወይ ኣውፂኻ ክትከውን ትኽእል ኢኺ። ግን እቲ መዓልትታት ምስጋር፣ ዝበለጸ ኮይኑ ይስምዓኒ ማለት እዩ። ናብ ሻድሸይቲ ክንከይድ ከለና፣ ነዚ ኣመልኪቶም፣ እዚኦም ኣብ ሃገርና ዘለዉ ሸቐጥ ዝሽቅጡ ይኹን ገለ ነዚ ነገር ጠቂሞም ዋጋታት ዘንህሩ ተሪር ስጉምቲ ከም ዝውሰደሎም፣ ተገሊጹ ኣሎ። ክሳብ፣ ሊቸንሳ ናይ ምምንጣል እዩ ድብል። እዚ ኸማን ኣብ ሃገርና ዘለዉ ኣብ ዝተፈላለየ ሸቐጣት ይኹን ካልእ ዝተዋፈሩ ነዚ ነገር ሪኦም ነቲ ህዝቢ ክሕግዝዎ እዩ ድግባእ እምበር፣ ዋጋታት ከንህሩ ጽቡቕ ኣይኮነን። ኣብዚ ንዖም ከማን ከም ሓበሬታ ክንሰደሎም ኣለና ማለት እዩ። ናብ ሻብዒቲ ክንከይድ ከለና ሚኒስትሪ ጥዕና ኣብ መጻኢ ዝኾነ ሓበሬታታት ብቐረባ እንዳተኸታተለ ኣድላይ ሓበሬታት ከም ዝህብ እዩ ዝብል ማለት እዩ። ዝኾነ ሓድሽ ነገር ተርእዮታት ድሕር ኣለዉ፣ ብመግለጺ ክወሃብ ማለት እዩ። እዚ ኸማን ጽቡቕ እዩ። ምስቲ ዝኾነ ሓበሬታታት፣ ምልውዋጥ ጽቡቕ እዩ። እዚአን ካብ 1 ክሳብ 7 ወፂአን ዘለዋ ብሚኒስትሪ ጥዕና ሃገር ኤርትራ ማለት እዩ። ኣዝዩ ግን ከም ሓበሬታ ኢለ ኣነ ዝሓስቦ ማለት እዩ። ኩላና ብደገ ይኹን ካብ ኤርትራ ወፃኢታት ኩሉ ዝቕመጥ ሰብ፣ ንሕና ንስድራና ብቴሌፎን ደዊልና ኣድላይ ሓበሬታት ክንቦም ይግባእ እዩ። እቲ ኣድላይ ሓበሬታታት ክንብል ከለና ክነፍርሖም የብልናን። ክነፍርሖም የብልናን። እቲ ክኸውን ዘሎ ኣድላይ ዝኾነ ጥንቃቄታት ክገብሩ ከም ዘለዎ ምሕባር ማለት እዩ። ማራ ፍርሒ ድእቱ ደይኮነሲ እንታይ ክገብሩ ከም ዘለዎም፣ እንታይ ዓይነት ምክትታል ከም ዝገብሩ፣ ነዚ ንምክልኻል ክንሕብሮም ግባእ ማለት እዩ። ሕራይ ተዓዘብትና፣ እዚአን ክሳብ ሸውዓተ ዘለዋ ኣንቀጻት ዝወፃየን ክነግረኩም ጸኒሐ። ብዝያዳ ኩልኹም ክትከታተሉ ኣለኩም። ነዚ ይመስል ማለት እዩ። ናይ ሎም መዓልቲ ነዚ ኣምፂልኩም ኣለኹ። ኣብ ዝቕጽል ቪድዮ ክሳብ ንራኸብ ሰሰናይ ንዓኹም።